ካብ ሕዝን ንጌጋድሉ እየ ማለተይ ከየጋገ ሰባት ከይብሉ ንኽብል የብለይ ሰባት ኢና ኣህይወት ኩሉ ሰብ ይጋገ እንተዘይ ተጋጊኻ ኣይትመሃርም ኣይተዓብን ዘለኻ ማለት እዩ ስለዚ ካብ ሕዚ ዝኾነ ዓይነት ስራሕ ትሰርሕ ኣስተውዒልካ ክሰርሕ ኣለካ ምርያትን መካስን ግን ግድን እዩ ዝኾነ ሕቶት እንትምልስ ትኽክለኛ መልሲ ምላስ ኣሎ ምግጋይ ኣሎ ስለዚ ተጋገዛ ዓርከይ ፈዛዝ ክበሃል እየ ሰባት ዘይኽእል ክብልኒ እዮም ክስሕቑኒ እዮም ገለ ኣይትበል ተጋገ ዘይትፈልጦ ጠይቕ ብዘይፈልጥ ድዩ ተቐሚጡ ክብልኒ እዮም ከይትብል ዋላ ተራ ነገራት ዘይምፍላጥ ኖርማል ንዓርስና ነፃነት ንሃባ ተደልያ ትጋገ ተደልያ ትውደቕ ተደልያ ትገልበጥ ተደልያ ትፍራሕ ተደልያ ትደንግጽ ከም ቃሕታ እንትሰርሕ ዝኹሉ ክጋጥም ንብር እዩ ብምግጋይካ ድማ ዓርስኻ ይትቕፅዓ ኡፍ እቲ ዓይነት ሰብ ገለ ይትብል ነብስኻ ይቕረ ግበረላ ተጋገይ ተምሃር